ትረኻ ኣብ ዛግራ። ቀዳማይ ወያነ። ወለዶታት ክፈልጥዎ ዝግባእ ሓቀኛ ታሪኽ። ደራሲ የማነ ገብረመስቀል። ተራኺ ሃይለማርያም ገብረሂወት። ትረኻ ኣብ ዛግራ። እቶም ዋና ጸሓፊ ጠቅላይ ግዝኣት ትግራይ ዝነበሩ ቦክረ ወልደጊዮርጊስ፣ ኣብቲ ስለ ትግራይ ጠቅላይ ግዛት የጸጥታ ኣኳኋን ብዝብል ብ1937 ዓመተ ምህረት ናብ ሃጸይ ሃይለ ስላሴ ዝጸሓፍዎ ሚስጢራዊ ሪፖርት፣ ብዛዕባ ኩነታት ውቕሮ ክልተ ኣውላዕሎ ኣመልኪቶም ብኸምዚ የቐምጥዎ። ገባራት ውቕሮ ክልተ ኣውላዕሎ ዳርጋ ሙሉእ ብሙሉእ እዮም ወይኖም ነይሮም። ውቕሮ ክልተ ኣውላዕሎ ወየንቲ ምስ ተቖጻጸርዎ ድማ፣ ናይተን ኣብቲ ከባቢ ዝነበራ ዕዳጋታት ስም ቀይሮም፣ ዕዳጋ ገረብ፣ ዕዳጋ ወያነ ተባሂለን ንኽጽውዓ እንትገብርወን፣ ንሓንቲ ዕዳጋ ድማ ብስም ራእሲ ስዩም መንገሻ ተሰይማ፣ ዕዳጋ ስዩም ተባሂላ ክትጽዋዕ ገበርዋ። እዚ እውን እቲ ወያነ ኢድ ልኡል ራእሲ ስዩም መንገሻን ደገፍቶምን ከም ዘለዎ የመላኽት ነይሩ። ሰራዊት ሃይለ ስላሰ በቲ ኣብ ውቕሮ ክልተ ኣውላዕሎ ዝበጽሐ ስዕረት ተናዲዱ መጥቃዕቲ ንኽፍጽም ተንቀሳቐሰ። መጠነ ሰፊሕ መጥቃዕቱ ድማ በቲ ኣብ ከባቢ ቆቦ ዝዓረደ ብጀነራል ኣበበ ዳምጠው ዝምራሕ ግዙፍ ሰራዊት ጀመረ። ጀነራል ኣበበ ዳምጠው ብ17 ነሓሰ 1935 ዓመተ ምህረት ንከባቢታት ራያ ዓዘቦ፣ ጎብየ፣ ዞብል፣ ዋጃ፣ ቆቦ፣ ጨርጨር ወዘተ እናወረረ ናብ ማእከል ትግራይ ንምእታው ተንቀሳቐሰ። ሰራዊት ጀነራል ኣበበ ዳምጠው ንወራር ምስ ተንቀሳቐሰ፣ ንነበርቲ እቲ ከባቢ ኣኪቡ እኽለ ማይ ንኸቕርቡ ኣዘዘ። ዓበይቲ ዓዲ ራያ ዓዘቦ እውን ዝተኣዘዝዎ እንግዶት ኣይነቕርብን ኣይበሉን። ንጸላኢኦም እውን እንተኾነ ጥዑም እኽለ ማይ ኣየቕረቡን። ጀነራል ኣበበ ዳምጠው ምስ ሰራዊቶም ድማ ዝቐረበሎም እኽለ ማይ ተቐቢሎም በሊዖም ሰትዮም ምስ ጸገቡ፣ በሉ ዘቕረብኩምልና እኽለ ማይ ጽቡቕ በሊዕና ሰቲና። ይኹን እምበር ንገባራት ወጀራት ደጊፍኩም ብምውያን ንመንግስቲ ኣይንግዛእን ስለ ዝበልኩም፣ 6000 ቅርሺ ክሳብ ጽባሕ ፍርቂ መዓልቲ ንኽትከፍሉ ኣዚዝና ኣለና ብምባል ተሪርን ዘይፍትሓውን ትእዛዝ ኣውረዱ። ሽማግለታት ራያ ዓዘቦ ብወገኖም ከይሓሰብዎ ብዝወደቖም ዘይፍትሓዊ ቅጽዓት እናተገረሙ፣ ጎይታይ፣ ንመንግስቲ ኣይንግዛእን ኢልና እንተንዕምጽ ደኣ ከምዚ ዝበለ እንግዶት ንሰራዊት መንግስቲ ብድልየትና ክነቕርብ ነይርና። ይኹን እውን ወይንኩም ተባሂልና እንተንቕጽዓስ፣ እንካብዚ ተበታቲኑ ዝሰፈረ ገባር ብሓደ መዓልቲ ከመይ ኣቢልና 6000 ቅርሺ ንእክብ? ጎይታይ፣ በይዝኦም ምሕረቶም ኣይፈለየና ብምባል ለመንዎም። ጀነራል ኣበበ ዳምጠው ግን፣ 6000 ቅርሺ ኣኪብኩም ጽባሕ እንተዘይረኪብኩም፣ ኣብኡ ጽንሑና፣ ባዕልና መጺእና ክንእክቦ ኢና ኢሎም ተሓነዩሎም። ሽማግለታት ራያ ዓዘቦ ብጀነራል ኣበበ ዳምጠው ዝምራሕ ኣሽሓት ሰራዊት መንግስቲ ንምትላል ዝተኣዘዝዎ እኽለ ማይ ዝእክቡ መሲሎም ገዛ ገዛ እናዞሩ እንተወዓሉ እውን፣ ቀንዲ ስርሖም ግን ናብቲ ወራሪ ሰራዊት ጀነራል ኣበበ ዳምጠው ክሳድ ዓጽዩ ከጥቅዕ ኣብ ከባቢ ኣላማጣ ዝተመደበ ሓይሊ ደቡባዊ ግንባር ዝሕግዙ ወየንቲ ምትእኽኻብ እዩ ነይሩ። ቅድሚ ውግእ ምጅማሩ እውን ንገባራት ቆቦ፣ ዋጃ፣ ኣላማጣ፣ ዘቡልን ጨርጨርን ጥሪቶምን ቆልዓ ሰበይቶምን እንካብቲ ከባቢ ክርሕቁ ገበሩ። ኣብቲ ከባቢ ዝነበሩ ኩሎም ዕድመኦም ንዓቕሚ ኣዳም ዝበጽሑ ደቂ ተባዕትዮ፣ ጠበንጃ ዘለዎ ጠበንጃ፣ ጠበንጃ ዘይብሉ ፋስ፣ ጎዘሞን ካራን ተዓጢቖም፣ ወራሪ ሰራዊት ጀነራል ኣበበ ዳምጠው ንምብዳህ ኣብ ክሳድ ዓዶም ኣድብዮም ንኽጽበዩ ገበሩ። ጀነራል ኣበበ ዳምጠው እውን ዝኣዘዝዎ ገንዘብ ብሰዓቱ ስለ ዘይተውሃቦም፣ ብ19 ነሓሰ 1935 ዓመተ ምህረት በቕሎም ሰሪሮም ብምውጻእ ባዕሎም ጥሩምባ እናነፍሑ፣ ሰራዊቶም ናብቲ ከባቢ ቆቦ፣ ዋጃ፣ ኣላማጣ፣ ዘቡልን ጨርጨርን ክዘምት ኣዘዙ። ኣብቲ ከባቢ ምስ በጽሑ ድማ፣ ምስቶም ንብረቶምን ቆልዓ ሰበይቶምን ኣድሂሎም፣ ዓዶም ካብ ወራሪ ሰራዊት ሃይለ ስላሰ ንምክልኻል ክሳድ ሒዞም ብምድባይ ዝጽበዩ ዝነበሩ ገባራት፣ ጎፍ ንጎፍ ተራኺቦም ውግእ ገጠሙ። ካብ 19 ክሳብ 20 ነሓሰ 1935 ዓመተ ምህረት ድማ ከቢድ ውግእ ተኻየደ። ብኽልቲኡ ወገን እውን ብዙሕ ህዝቢ ሃለቐ። ጀነራል ኣበበ ዳምጠው በቲ ዘጋጠሞም ከቢድ መኸተ ብዙሕ ሰራዊት ስለ ዝረገፎም፣ ንኽልተ መዓልትታት ሬሳታት ሰራዊቶም ኣብ ምቕባር ቀነዩ። ንቕድሚት ብምድፋእ ናብ መቐለ ንምእታው ዝነበሮም ትልሚ ብቕልጽም ወየንቲ ተጸፊዑ ክመክን ተገበረ። ካብቲ ዝተመደበሉ ኣንፈት ተመሊሱ ናብቲ ኣብ ማይጨው ዝነበረ ገዚፍ ሰራዊት መንግስቲ ተሓወሰ። ድሕሪ ሓርነት ውቕሮን ምምካት ወራር ሰራዊት ጀነራል ኣበበ ዳምጠውን ክሳብ ጳጉሜን 1935 ዓመተ ምህረት ዝኣቱ መራሕቲ ወያነ ብጅግንነቶም ዝተፈለጡ ወየንቲ ካብ ኩለን ወረዳታት ተሓርዮም ብቐዳማይ ብርኪ፣ ካልኣይ ብርኪ፣ ሳልሳይ ብርኪ ወዘተ እናበሉ ብዝነበሮም ጀግንነትን ብቕዓትን ብምውጻእ እናሰርዕዎም ከረሙ። ከምኡ እናገበሩ ኣንስትን ሽማግለታትን እንተይተረፉ ኩሉ ገባር በብደረጅኡን ክእለቱን ወዲቦም ኣብ ጎኒ እቲ ዝባራዕ ዝነበረ ህዝባዊ ወያነ ተሰሊፉ በብጽሒቱ ንኸዋጽእ ድልዊ ገበርዎም። እቶም ኣቐዲሞም ዝወየኑ ገባራት እውን በቢ ዝተመደብዎ ግንባር ዓሪዶም ወራር ስርዓት ሃይለ ስላሴ ኣብ ምክልኻል ነቂጦም ከረሙ። ዝበዝሕ ገባር ድማ ወቕቱ ክረምቲ ስለ ዝነበረ ኣብ ዋኒን ሕርሻ ኸረመ። መራሕቲ ቀዳማይ ወያነ ድሕሪ መጥቃዕቲ ውቕሮን መኸተ ወራር ጀነራል ኣበበ ዳምጠውን ማይን ውሕጅን ስለ ዝበርትዐ ክረምቲ ክሳብ ዝሓልፍ ንኽልተ ሰሙን ዝኣክል መጥቃዕቲ ኣየካየዱን። ጥይት ኣይተኩስ እምበር ኣብቲ ማይን ውሕጅን ዝበርትዐሉ ቅነ እውን እንተኾነ ንመራሕቲ ወያነ ግን እዋን ዕረፍቲ ኣይነበረን። ቀዳማይ ወያነ ኣጠቓላሊ መጥቃዕቲ ንምክያድ ኣብ ወሳኒ ምዕራፍ በጺሑ ስለ ዝነበረ መራሕቲ ወያነ እውን ቀትርን ለይትን እናተራኸቡ ትልሚ ውግእ ኣብ ምሕንጻጽ ቀነዩ። ዝሓንጸጽዎ ትልሚ ውግእ ብጉባኤ ወይ ድማ ደመር ንምጽዳቕ ህዝባዊ መንግስቲ ገረብ ክሳብ ዝምስረት ህዝብን ወየንትን ዝመሓደሩሉ ሕገ ደንቢ ንምውጻእ ንቐዳማይ ወያነ ክመርሑን ከተሓባብሩን ዝኽእሉ ሰባት ወይ ድማ ኣቦ ወየንቲ ንምምራጽ ምጅማር ሰፊሕ ብረታዊ ቃልሲ ንምብሳርን ዝዓለመ ብዓይነቱ ፍሉይ ዝኾነ ዋዕላ ንኽካየድ ተስማዕምዑ። መሬት ጸፈፍ ምስ በለ ብ2 ጳጉሜን 1935 ዓመተ ምህረት ኣብ ሕንጣሎ ዝርከብ ማይ ደርሁ ዝተባህለ ቦታ ዓብዪ ህዝባዊ ዋዕላ ወይ ድማ ደመር ንኽካየድ ጻውዒት ተገይሩ። ናብቲ ዝሳለጥ ዓብዪ ህዝባዊ ዋዕላ ዝሳተፉ ገባራት ናብ ኩሉ ከባቢታት ትግራይ ጻውዒት ዕድመ ተላኢኹ እዩ። ናብ ህዝቢ ዓፋር እውን ኣብቲ ዋዕላ ንኽሳተፉን ብኣንፈት ምብራቓዊ ቆላታት ትግራይ ተሰሊፎም ኣንጻር ስርዓት ሃይለ ስላሴ ንኽቃለሱን ጻውዒት ቀሪቡሎም እዩ። ናብቶም ኣብ ትሕቲ እንግሊዝ ዝግዝኡ ዝነበሩ ኤርትራውያን ከይተረፈ መስፍናዊ ስርዓት ሃይለ ስላሰን ባዕዳዊ ገዛኢ መንግስቲ እንግሊዝን ከምቡርና ስለ ዘይኽእሉ ንዑ ምስ ኣሕዋትኩም ተማኸሩ እሞ ሓቢርና ሓደ መፍትሒ ክንገብር ዝብል መልእኽቲ ልኢኾም ነይሮም። ዝተወሰኑ ተወከልቲ ኤርትራ እውን ኣብ ዋዕላ ማይ ደርሁ ተረኺቦም ከም ዝነበሩ ይንገር። ኣቦይ ምሕረት ኣብ ኣበድ ዝተባህሉ ወላዲ ብ1966 ዓመተ ምህረት ኣብ ቤት ትምህርቲ ሃፀይ ዮሃንስ መቐለ ተረኺቦም ንተምሃሮ ኣብ ዘስምዕዎ መደረ ወየንቲ ዝተወሰኑ ልኡኻት ናብ ኤርትራ ሰዲዶም ከም ዝነበሩን ኤርትራውያን እውን ጻውዒት ወየንቲ ትግራይ ብኣወንታ ተቐቢሎምዎ ከም ዝነበሩ ገሊጾም ነይሮም። ባላምበራስ ረዳኣይ መንገሻ፣ ዓብዪ ሓው ባሻይ ጉጉሳ መንገሻ ኣብ ዝሃብዎ ቃለ መሕትት ድማ ካብ ኤርትራ ዝመጹ ኣብ ዋዕላ ማይ ደርሁ ተረኺቦም ከም ዝነበሩ ገሊጾም እዮም። ብፍላይ ከም እኒ ራእሲ ተሰማ ኣስመሮም ዝበሉ ዓቀይቶተ ኣካል ጉዛይ ምስ እኒ ፊተውራሪ ተሰማ ተስፋይ ጽቡቕ ዝምድናን ምትሕጋዝን ስለ ዝነበሮም ኣንጻር ገዛእትን ጨቆንትን ተጋሩ ዝነበሩ መንግስታት እንግሊዝን ሃፀይ ዮሃንስን ንምቅላስ ናይ ሓባር ድልየት ነይርዎም። ዝተፈላለዩ ደብዳቤታት ድማ ይለኣኹ ነይሮም። እቲ በቲ እዋን ኣብ ኤርትራ ብዝነበረ መርበብ ስለላ እንግሊዝ ዝተጸሓፈ ሪፖርት እውን ራእሲ ተሰማ ጸረ መግዛእቲ እንግሊዝ ይንቀሳቐሱ ከም ዝነበሩ የቕምጥ። ዓባይ ትግራይ ንምምስራት ኣብ ዝነበረ ምንቅስቓስ ዝለዓለ ታራ ከም ዝነበሮም እውን ይፍለጥ። እዚ ድማ እቶም ብጸላእቲ ኣብ ክልተ ተኸፊሎም ክነብሩ ዝተገደዱ ትግርኛ ተዛረብቲ ህዝብታት ነናይ ሓባር ጸላኢኦም ብሓባር ናይ ምቅላስ ዝጸንሐ ባህሊ ከም ዘለዎም የረድእ። ተወከልቲ ከባቢታት እንደርታ፣ ወጀራት፣ ጽራ፣ ራያ ዓዘቦ፣ ተንቤን፣ ሳምረ፣ ስለዋ፣ ሕንጣሎ፣ ገርዓልታ፣ ደርጋዓጀን፣ ኢቦ፣ ዳዩ፣ ክልተ ኣውላዕሎ፣ ገርዓልታን ክልተ በለሳን ኣብቲ ህዝባዊ ባይቶ እንትርከቡ፣ ኣብተን ካልኦት ኣውራጃታት ትግራይ ዝነበሩ ውጹዓት ገባራት ግን እቲ ዝተለኣኸ መልእኽቲ ብትኽክል ብዘይምብጽሑስ ይኹን ብኻሊእ ንግዚኡ ብዘይተፈለጠ ምኽንያት ኣብ ምስረታ ባይቶ ማይ ደርሁ ኣይተረኸቡን። ገለ ሰባት ከም ዝዝንትውዎ ግና፣ እቲ መልእኽቲ ናብ ኢድ ተኣመንቲ መንግስቲ ዝነበሩ ዓቀይተት ብምውዳቑ፣ ህዝቢ ከይሰምዖ ዓፊኖምዎ ስለ ዝተረፉ እዩ ይብሉ። ኣብቲ ዋዕላ ስለ ዘይተረኸቡ ድማ፣ እቶም በቲ ባይቶ ዝተወሰኑ ውሳነታት ንኽንገሮምን ንቓልሲ ክዳለውን መልእኽቲ ተመሓላለፈ። ኣብቲ ምስረታ ካብ ዝተረኸቡ ዓበይቲ መራሕቲ ቀዳማይ ወያነ ድማ፣ ፊተውራሪ የዕብዮ ወልዳይ፣ ደጃዝማች በዛብህ ንጉስ ወዲ መብረቕ፣ ፊተውራሪ በላይ ወልድየ፣ ብላታ ሃይለማርያም ረዳ፣ ደጃዝማች ክንፈ ተኽለሃይማኖት፣ ደጃዝማች ፋሲል ተፈሪ፣ ቀኛዝማች ድምፁ ኣማረ፣ ቀኛዝማች ሃይሉ ኣብራሪ፣ ቀኛዝማች ነጋሽ ደስታ፣ ግራዝማች ታደሰ ኣማረ፣ ባሻይ ጉግሳ መንገሻ፣ ሓንታ ሓዱሽ ገብረእግዚኣብሄር፣ ሓንታ ኣብርሃ ገብረእግዚኣብሄር፣ ኣይተ ጎምበል ኣስመሮምን ካልኦትን እዮም። ካብዚኣቶም ድማ ብላታ ሃይለማርያም ረዳ፣ ፊተውራሪ የዕብዮ ወልዳይ፣ ባሻይ ጉግሳ መንገሻ፣ ፊተውራሪ በላይ ወልድየን ካልኦትን ጀጋኑ ወየንቲ ነቲ ህዝባዊ ዓመፅ ንኽመርሑ በቶም ከካብ ገረብ ዝተወከሉ ኣባላት ባይቶ ተመዘዙ። እቶም ኣብ ማይ ደርሁ ህዝባዊ ዋዕላኦም ዘሳለጡ ገባራት ወየንቲ፣ ህዝባዊ መንግስቲ ገረብ ክሳብ ዝምስረት፣ ህዝብን ወየንትን ዝመሓደርሉ ሕገ ደንቢ ኣጽደቑ። ካብቶም ኣብ ባይቶ ማይ ደርሁ ዝጸደቑ ስሪታት እዞም ዝስዕቡ እዮም። ቀዳማይ፣ ሕጊ ገረብ ሕጊ ባይቶ ኮይኑ ኣሎ። ዝባን ሃይለ ስላሴ ዝብል ቃል ዝባን 12 ገረብ ብዝብል ቃል ተተኪኡ ኣሎ። ካልኣይ፣ ፍትሒ ብህዝባዊ ባይቶ ክትመሓደር ኣለዋ። መንግስታዊ ሰበ ስልጣንን ትካላትን ንባይቶ ተገዛእቲ ይኹኑ። ሳልሳይ፣ ልዕልነት ባይቶ ዘይቕበል፣ ካብ ስርቂ፣ ክትራንን ቅትለትን ዝከላኸል ውሕስነት ኣይወሃቦን። ራብዓይ፣ ናብ ወያነ ክጽንበርን ንወያነ ክድግፍን ዝግብኦ ብቕዓት ዘለዎን ንዓቕመ ኣዳም ዝበጽሐን ዝኾነ ወዲ ተባዕታይ ንኽውይን ተሓቲቱ እንድሕር ፍቓደኝነቱ ዘየርእዩ፣ ቀሚሽ ተኸዲኑ ኣብ ዕዳጋ ክዘውር ይግበር። ሓምሻይ፣ ኣብ መንጎ ሃፍታምን ድኻን ኣፈላላይ ይግበርን፣ ከምኡ እውን በዓል ሓይሊ ኣብ ልዕሊ ድኹም ዘይፍትሓዊ ተግባራት ክፍጽም ኣይብሉን። ሻድሻይ፣ ውጥጥን ዘይምቅድዳውን ብውህደትን ሰላምን ይፍትሑ። ሻውዓይ፣ ዝኾነ ስብኣይ ንሰበይቱ ክጋሰስ ወይ ክዕምጽ ኣይግባእን። ሻምናይ፣ ዘረፋ፣ ስርቅን ክትራንን ፈጺሞም ዝተኸልከሉ እዮም። ከምዚኦም ዝኣምሰሉ ገበናት ዝፈጸመ ሰብ ድማ ብሞት ይቕጻዕ። ታሽዓይ፣ ዝተበደለ ሰብ ብባይቶ ገረብ እምበር ብንጉስ ዝተመስረተ ቤት ፍርዲ፣ ከምኡ እውን ናብ ሹመኛታት መንግስቲ ቀሪቡ ክዳነ ፈጺሙ ዝተኸልከለ እዩ። ኣብቲ ብታሪኽ ውዕል ማይ ደርሁ እናተባህለ ዝፍለጥ ዋዕላ ተወኪሎም ዝነበሩ ኣቦ ገረባት፣ እቶም ኣብ ላዕሊ ዝተጠቐሱ መተሓዳደሪ ሕገ ደንቢ ምስ ኣጽደቑ፣ እዚ ዝስዕብ ቃለ መሓላ ከም ዝፈጸሙ ድማ ይንገር። ከይንጎይ ብብርክና፣ ከይንርኢ ብዓይንና፣ ከይንወልድ ብዕትብትና፣ ከይንሰርሐላ ለዓድና፣ ናይ ገረብ ዕላማ እንተለይ ፈጺምና፣ እዚ ይኹን መርገምና። ብዛዕባ እቲ ብወየንቲ ዝተመስረተ ህዝባዊ ባይቶ ኣመልኪቶም፣ ፕሮፌሰር ገብሩ ታረቀ ከምዚ ብምባል ይገልጽዎም። ነቲ ዓመፅ ኣመራርሓ ዝህብ ህዝባዊ ባይቶ ወይ ድማ ሓፈሻዊ ጉባኤ ከካብ 12 ገረብ ዝተወከሉ 84 ኣባላት ዘለዎ እንትትከውን፣ ኣወዳድባ መዋቕሩ ዲሞክራሲያዊ እዩ ነይሩ። ስልጣንን ተግባርን ባይቶ ድማ ኣቦ ገረብ፣ ዋና ኣዝማትን ሓለቓ ጎበዝን ይመርጽ። እቲ ወያነ ዝምርሐሉ ወተሃደራዊ ስልቲ ይሕንጽጽ። ኣመራርሓ ይህብ፣ መምርሕን መመሓደሪ ሕግን የውጽእ። ዝሓንጸጽዎ ትልሚ ውግእ ብጉባኤ ወይ ድማ ደመር ቅድሚ ምጽዳቖም ድማ፣ ድሕሪ ዓወት ውቕሮን መኸተ ወራር ጀነራል ኣበበ ዳምጠውን ዝነበረ ኩነታት ጸላኢ ወይ ድማ ወተሃደራዊ ገምጋም ገበሩ። እቲ ኣብ ማይ ደርሁ ዝተሳለጠ ዋዕላ ወየንቲ ብዛዕባ ጭቡጥ ምንቅስቓስ ሰራዊት ሃይለ ስላሰን ኣመልኪቱ ዝገበሮ ገምጋም፣ ብላታ ሃይለ ማርያም ረዳ ብኸምዚ ይስዕብ የቐምጥዎ። ድሕሪ መጥቃዕቲ ውቕሮን ምፍሻል ወራር ጀነራል ኣበበ ዳምጠውን ዝነበረ ኩነታት ምንቅስቓስ መንግስቲ፣ ኣብ ገጠራትን ከተማታትን ትግራይ ዝነበሩ መሳፍንቲ ትግራይ መብዛሕትኦም ናብ ከተማ መቐለ ተኣኪቦም ነይሮም። ናብ ከተማ መቐለ ዝተኣከበ ሓይሊ መሳፍንቲ ትግራይን ኣብኡ ዓሪዱ ዝጸንሐ ስሩዕ ሰራዊት መንግስትን ተሓዊሱ፣ ኣብ ከተማ መቐለን ከባቢኣን ገዚፍ ሓይሊ መንግስቲ ተፈጢሩ ነይሩ። እዞም ኣብ ከባቢ ከተማ መቐለ ኩሓን እንዳ ኢየሱስን ተኣኪቦም ዝነበሩ ላዕለዎት መራሕቲ መንግስቲ ሃይለ ስላሰን መሳፍንቲ ትግራይን፣ ደጃዝማች ፍቕረ ስላሴ ከተማ ዋና ኣመሓዳሪ ጠቕላይ ግዝኣት ትግራይ፣ ጀነራል ተድላ መኮነንን ሻለቃ ኢሳያስ ገብረስላሴን ላዕለዎት ኣዘዝቲ ሰራዊት ሃይለ ስላሰ፣ ደጃዝማች መስፍን እንግዳ ወርቅ ኣመሓዳሪ ኣውራጃ ሽረ፣ ንቡረ ኢደ ተስፋየ ገብረ ሚካኤል ኣመሓዳሪ ኣውራጃ ኣኽሱም፣ ደጃዝማች ገብረ ህይወት መሸሻ ኣመሓዳሪ ኣውራጃ ዓድዋ፣ ልኡል ራእሲ መንገሻ ስዩም እንደራሴ ጠቅላይ ግዝኣት ትግራይ፣ ደጃዝማች በየነ ተድላ ኣመሓዳሪ ኣውራጃ ክልተ ኣውላዕሎ፣ ከምኡ ድማ በዓል ደጃዝማች ዘገየ ሃይሉ፣ ሹም ገርዓልታ ተካ መንገሻን ካልኦት ብዙሓት ኣዘዝቲ ሰራዊትን መሳፍንትን ይርከብዎም ነይሮም። ትረኻ ኣብ ዛግራ። ቀዳማይ ወያነ፣ ወለዶታት ክፈልጥዎ ዝግባእ ሓቀኛ ታሪኽ። ደራሲ የማነ ገብረ መስቀል። ተራኺ ሃይለ ማርያም ገብረ ህይወት። ትረኻ ኣብ ዛግራ።